መርሓባ ኣሕዋተይ፣ ኣብ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዙሓት ብዛዕባ ቪዛ ብትምህርቲ ምኽንያት ናብ ጀርመን ክትመጽእ ከለኻ ሓቲቶምኒ ማለት እዩ። በብዓይነቱ ሕቶ። ቀዳማይ ነገር፣ እዚ ዩኒቨርሲቲ ናብ ጀርመን ኢልካ ክትመጽእ ከለኻ ክተማልኦ ዘለካ ኣብ ኤምባሲ ክትሓትት ትኽእል ኢኻ። ቅድሚ ኩሉ ክብለኩም ይደሊ ብጠቕላላ፣ ወይ ድማ ኣብቲ ዩኒቨርሲቲ ክትሓትት ክትምሃር ዝደለኻ ከማን ብእንግሊዝ ከማን ኢንፎርሜሽን ይሰዱልካ እዮም። ኣብ ናቶም ዌብሳይት ከማን ብቐሊሉ ክትረኽቦ ትኽእል ኢኻ። እሱ ጥራይ ዘይኮነ ግን፣ እቲአን ቀንዲ ሕቶታት ዝመጻኒ ከዓ እንታየን፣ ቅድሚ ኩሉ ቶፍል ቴስት እንዲዮም ዝገብሩ። መብዛሕቶም እቲ እንግሊዝ ናቶም ስታንዳርድ ቴስት ናይ ኢንተርናሽናል ዝኾነ ናትካ እንግሊዝ ክንደይ ጽቡቕ ምዃኑ ናቱ ሌቭል እሱ ክፈልጡ ኢሎም እሱ እዮም ዝሓቱኻ። እሱ ክትገብር ኣለካ። ደሓር ከዓኒ እቲኣ ካልእ ብቕዓት ከ ኣለካ ድዩ ማለት ስኒ፣ ንዩኒቨርሲቲ ክትኣትወሉ ትምህርቲ እኹል ወዲእኻ ዲኻ፣ እሱኢታት ኩሉ ክተማልእ ኣለካ። እዚአንን ቅድሚ ኩሉ። ካልኣይቲ ከዓኒ ኣገዳሲት ዝኾነ መን እዩ እቲ ትምህርቲ ዝኸፍለልካ? እቲ ትምህርቲ ጥራይ ዘይኮነስ እቲ መናባብሮ ናትካ መን እዩ ዝኸፍለልካ እዩ ዝሓትት። እዚ ከዓ ኣብ ኩሉ ኤውሮጳ ሓደ እዩ ማለት እዩ። ኣብ ሆላንድ ዲኻ ትመሃር፣ ኣብ ዓዲ እንግሊዝ ዲኻ፣ ግን እቲ ፍልልይ እንታይ እዩ? እቲ ናይ ትምህርቲ ትኸፍሎ እዩ ፍልልይ። ኣብ ጀርመን ሕጂ ክሳብ ቀረባ ዓመታት ከማን ብጥርሑ እዩ ነይሩ። ዩኒቨርሲቲ ክትመሃር ከለኻ ዝመፀ ብነፃ እዩ ዝመሃር ነይሩ። ኣብ በዓል ሆላንድ፣ በዓል ዓዲ እንግሊዝ ግን ክቡር እዩ። ኣብ ዓመት ያ ዝያዳ ያ ልዕሊ 2000ን ገለን ኢኻ ትኸፍል። ሕጂ ከማን እንድዒ።